ወደብ ሾው። ሰላም ወሰናይ ንዓኻትኩም ይኹን ኣብ መላእ ኩርናዓት ዓለም ዘለኹም ዝኸበርኩምን ዝኸበርክንን ተኸታተልቲ ስነ ጥበብ፣ ከመይ ኣለኹም? እንሆ ከምቲ ኣቐዲምና መብጽዓ ዝኣተናዮ ኣብ ግዜና ኣብ ሰዓትና ጠበቕ ኢልናልኩም። እምበኣር ሕጂ ሒዝናልኩም መጺና ዘለና ምስዛ ሓዳሽ ቻነልና ኣብ ቋሓይቶ ኢንተርተይንመንት ዝዳሎ ወደብ ሾው እዩ። ወዲ ስራን ሓወይ፣ ሓንቲ ዝሰሓበትኒ ሕክያ እያ። ብዛዕባ ዶላር ዝረኸብካያ። ከመይ እያ ነይራ እስከ ገለ በለና። እዋይ ናይ ዶላር ከኣ ኣምጺእኺ ዳኑ። ካብ ዝገርመካ ሓደ ኣሎ፣ ዳንኤል ሽም ዓርከይ ኣሎ። ፕሮሰስ ከይዱ ኣሎ ንካናዳ። ሙሱስ ኣብ ክልቴና ሲ 13 ቅርሺ ነይርና። እቲ መጀመርታ ዝመጻናሉ ግዜ ማለት እዩ። መጺና እዚ ኣብ ኣረጋዊ ማለት እዩ፣ እዚ ቦሌ መድሃኔኣለም ዘሎ፣ እዚ ቦሌ መድሃኔኣለም ማለት እዩ። እንድሕር ለሚንካ ይህበካ እዩ፣ ናይ ብሓቂ። እንድሕር ጻዕዳ ከመቻ መሲሉ ስታይ ልብኻ ማለት እዩ። እንድሕር ለሚንካዮ፣ እዋ፣ ዶላር ኣይኮነስ ወላ መኪና ክድርብየልካ ይኽእል እዩ። መኪና ከማን ክድርብየልካ ተኾይኑስ ከከም ጠባይካ እዩ። ኣብ ነገራት ኮይና ጭፍላቕ ትኽእል ኢኻ። መቸም እንዳበልና 13 ቅርሺ ንክልቴና ሕሰብ እዩ። ሽቑል የለን፣ ገለ የለን። ናይተን ዓባይ ሰበይቲ ነበረን፣ ናይ ገለ ነበረን፣ ሽዑ ክስታይና ከድና ኣቲና ለሚንና። ኣታ ኣቦይ መሓር፣ ከምዚኣ ግበረልና፣ ከምዚኣ ግበረልና ገለ ኢልና መቸም ኣጋጣሚ እሱ ቴሌፎን ተደዊሉሉ። መቐለና ካብተን ትሬዲሽን እዩ፣ 13። እባ፣ ንዓባ። ሕጂ ንጎላጎል ኢና ክንከይድ፣ ገዛውትና ወይ ነይሩ። እሱ ኸዓ ሳሪስ ነይሩ። ካብኡ፣ እተን 3 ቅርሺ ሂበ ንዕኡ። ኣነ ሻጥር እየ። ማንካ ብጭልፋ እየ ዝቕበል፣ ምሳሌ። እተን ዴሲስ፣ ብእግረይ ግን ንጎላጎል ከይደ። እሱ ሕጂ ባይ ዘ ወይ ግን በዚ ኣጋጣሚ፣ ካናዳ ኣሎ። ሽዑ መዓልቲ ወረቐት መጺኣትሉ ፕሮሰስ ክኸይድ። በዚ ኣጋጣሚ ማለት እዩ። ንዑ ኸዓ ጽቡቅ ገይሩሉ ኣምላኽ ማለት እዩ፣ መዲና ኣሎ። ይኸይድ ብእግረይ፣ ይኸይድ፣ ይኸይድ። በርከ ቅርሽን 50ን እያ። ካብ ቦሌ መዲና ኣለምዚ ንጎላጎል ቅርሽን 50ን እያ። ግን ካብታ 10 ቅርሺ ትጎድለኒ እያ ንዓይ። ክኸይድ በቃ። ኣብ ከብደይ ዘሎ ሓሳኹ ማሊኦም ሒዞም እዮም ውሰደ ዝብሉ ኣለዉ። በቃ፣ ምሻ ደቂ፣ ትዒ ዳ ወደይ ገለ ኢለ። ክኸይድ ዶ ገለ ኢለ ሽዑ እዚአን ገለ ነይረን እንታይ ኢና ምፅለይ። ሕሱር ነይረ ሽዑ፣ ከምዚ ሕጂ ኣይኮነን። ሕጂ እኳ ንሓደ ኩላሶ 100 ቅርሺ እኳ ኮይኑ። በዚሕና። ምሻ ሽዑ ሕሱር ነይሩ። እዘን ሳምቡሳ፣ እዘን ቺፕስ ከዓ፣ እዘን እንታይ ንብለን? እዘን፣ ብዓና ቺፕስ፣ ኣብዚ ግን እንታይ ንብለን? ገለ ኢና ንብለን። እዘን ብክስታይ ገይረን፣ 2 ቅርሺ ነይረን፣ ከም ገዚኤ፣ ጨው ኣብዚሐ ኢለ፣ ምእንታን ማይ ከስተን ማይ በኢለ፣ እዚ ጨው ኣብዚሐ፣ ሰይረኩ ኸይድ፣ ነኸርኩ፣ ገለ፣ ኸይድ፣ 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 ኸይድ። ሕጂ ኣነ ነቓጽ እየ፣ ናይ ቁም ነገር እየ። ብኸመይ በልኒ፣ ወላ ሃብታም ይኹን፣ ሃብታም ይኹን፣ ስቕ ኢሉ በርቆርቆ ዝብለካ ተኾይኑ፣ ደይመውት፣ ጋሕ ደይብል። ንዑ መፍትሕ ልበይ ሽሕ ግራም ኣይኩሎ፣ ደይመውት ኣነ፣ እንታይ ኣትወኒ? ሰሪቐ ደይበልዕ። ይኸይድ፣ እዛ ናይ ዶላር ክምፀልኪ፣ ንኸይድ፣ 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 እዚኣ ኣውራሪስ ሓሊፍካ፣ ካብ ኣውራሪስ እዚኣ ኣምፅለይ። እዛ እንዳ ፋታ ዩናይትድ፣ ኣብኣ ከይበጻሕካ ጽርግያ ኣላ። ኣይትኣምንን? 100 ዶላር እኮ እያ። ፈል፣ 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 ፈል እናበለት ትመጽእ። ኣነን ዳን ዝበሃል ኣምሓራይ ኣሎ። ክልቴና ተጋባጊብና ሒዝናያ። ክንዲ ገለ እዩ ኮንሱ። ሒዝዋ ብታሕቲ ከምዚኣ ገይሮ። ኣላ፣ ኣነ ኸዓ ብላዕሊ። ሸረኽ በይነይ ዓይነት። ሸረኽ በይነይ። በቃ፣ በቃ፣ እንታይ እያ እዚኣ? ተጋባጊቡ ኮይኑ። የውርደኒ፣ የውርዶ። ኣብ ኣኽርቲ ኢዱ ማድያ ከተቕርበሉ። በርትዕኒ። ፈሓንጭረ፣ ፈሓንጭረ፣ እዚ ኢቱ፣ ጥባሕ፣ ጥባሕ፣ እዚ ናይ ዘይ ምዕጉ፣ እዚ፣ ጭረ፣ ገልቢጠ ሽዑ ሒዘ ኣነ። ሕጂ ናህና 100 ተኾን፣ 100 ዶላር፣ እዚ ብር ወይ ከዓ ክስታይ ክጭደድ ይኽእል እዩ። እሳ ግን ጥይት እዮም ኩለን፣ እዚኣ፣ እዚኣ። ተዓማፂ፣ እንዴ፣ እንዴ፣ እንዴ ኮነን። ጓንዴ ክንሰርሕ ኢና ምስ ኸይድ እዚኣ። እዚኣ ክንጋደል ኢና፣ ገለ ሒዝና በልዓና ይብለኒ። ነሽርፋ ብሎ ኣነ። እኔ ኣዘረዝረዋለሁ ኢሉ። ካቴና ኣለዎ፣ ብራቸል እቲ፣ ልባሱ ትርእዮ፣ ነጃሕ እኮ እዩ። ባዕሉ ከዕለኒ። ኣልማዝ ትበሃል ትግራወይቲ ኣላ፣ ባር ዘለዋ በታ ኣንጎሎ። ኣብኣስ፣ ኣልማዝ፣ ኣልማዝ፣ ንዓ ሽርፍለይ ከምታ ገለ እዚኣ ገለ ገለ። ወዲስና ንላ። ተማኻትኒ እንዲኻ ኢላ። ንዒ ሽርፍልና። ተማ፣ ተማ ይበለች። ኣሽርፍለይ። ጋላብላ፣ እሱ ሒዝኒ። እና ተረጋጋ፣ ኣይዞ፣ ወንድሜ፣ ነገር ማለት ሚክ እባላለሁ፣ ገለ ሒዝና ኢና። ኣነ ታጁ እየ ዝርኢ ኣለኹ፣ ተሓውና። እዚ ቀይረ ከርእየካ ዘለኹ፣ እተን ቺፕስ ጥራይ በሊዐ። ሕጂ ግን ግደፍ። ስደት እየ ዘለኹ። ከየት ነው የመጣኸው? ከአስመራ ነው የመጣኸው፣ እንደዚህ። ክድምፁና ማለት ነው። እንዴ፣ ከአስመራ መጣ? ከአስመራ መጣ። ገለ ኢልዮ፣ ተረጋጊኡ፣ ራሴን ማዘራዝር ኢሉ፣ መኪና፣ እዋ፣ ክንዲ ምንታይ ትኸውን እዘን ፒክኣፕ ዓይነት እና ብድሕሪኣ ከምዘን ሓደሽቲ ፋሽን መፂአን ኣለዋ። ሞዴል ማለት እዩ። ከምአን እያ። ፒፕ፣ ፓፕ፣ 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 ፓፕ ኢሉ ፉት ተቢላ። ወይለክ። ጸላም እያ። እና እዚ ውጣ። ምሽ ናይ ቀብሪ መኪና ገይርካ ክትቀብረኒ? ኣይድይብን፣ ኣልወጣም ገለ ኢለ። ኣነ ኣልወጣም ገለ ኢለ። እትወጣ ኣልወጣም፣ ኪድ። ድሓር ሰበይቱ ካብ መፅያ ንባዕልኩ። እዚኦም ክልቲኦም ናይ ዱባይ ሸቃጢ እዮም። ምስ ሰበይቱ ሓደ ቆልዓ ኣለዎም። በቃ፣ ችግር የለውም፣ ኣይዞ፣ እንዴ፣ ኣሕዋት ኢና፣ ገለ ገለ ኢልና፣ ኣዘርዝርና። ሽዑ 2800 እያ ነይራ ዶላር። እንዴ፣ ገለ ኮይኑ፣ ሕጂ በዚሑ ኣሎ። ኣምፂኡ ጣጣ ኣቢሉ፣ ኣውፅእ ኣቢሉ ካብቲ ትሽክለ ዶ ንብሎ፣ ዋላ ሳንኬሎ። ስሕብ ኢሉ፣ ሽንከሚላ። ርእይቶ በልክዎ፣ ከምዚ ዓይነት የለን። ሰዓይ ገለ ገለ ኢሉ፣ ቴሌፎን ይውሰድ ኢሉኒ። ወሲድና፣ እስካብተን ገንዘብ ዝውድኣ። ዝኸሰረ በዓል ድኳን ናይ ቀደም መዛግብቲ ገንዘብ። ሰብ ምስ ወድኣ፣ ምስ ጠፍኣ ዝኮነ ዝኾነ ነገር። ደው ኢሉ ኣሎ። ኣይ፣ ታለ ጠፋ እኳ እንዴ፣ ኣሎ፣ ኣሎ ኢለ። ያረ ኮይና። ኣብ ሰሙና፣ ኣብ ሰሙና ማለት እዩ። ኣቦይ ግርማይ ዝበሃሉ፣ ኣቦይ ግርማይ ኣቦ ሓበሽ ማለት እዩ። ኮርሳተር እዮም። ሽዑ ግዜ ኣብ ካልኣይ መዓልቲ፣ ኣብ ሳልሳይ መዓልቲ ማለት እዩ። እሶም ከዓ እዞም ጀምዓ ዝብለኩም ዘለኹ፣ ክልተ ተኣኪብና ሻሂ ንሰቲ እሞ፣ ኣጋጣሚ ቴሌፎን ተደዊሉኒ። ሽዑ እየ ዝፈልጦም፣ ኣይፈልጦምን እየ ኣነ። ሕጂ፣ ሞቻው ኣነ ክኸይድ እየ። እሞ ክንከይድ ኣለና። ሕኪ ካበይ ኣሎ እንዲ? ሕጂ ግን በቃ ዋላ ካልኣይ ክፋል ክንገብረሉ እሞ፣ ክንሕኪ በቃ ደልየካ ኣለኹ ገለ ኢሎምኒ፣ ተተሓሒዝና ንወፅእ ማለት እዩ። ሕጂ መዋእል ወዲ መሃንሾ፣ እዚ ኣሜሪካ እዩ ዘሎ ማለት እዩ። ንሱ፣ እሱ ይምፅለይ ነዞም ሰብኣይ፣ እሱ ኣላልዩኒ። ኣምፅእ ኣቢሎም፣ እሞ ገለ ኢሎም፣ ናይ ሻሂ ኢሎም እዚ 10 ዶላር ሂቦምኒ። ደሓር እየ ዝፈልጣ ዘለኹ። ክንደይ? 10 ዶላር? እዋ፣ ኣነ ሕጂ 100 ዶላር መሲልኒ። እዋ፣ ኣቦይ ግርማይ፣ ሓሳብ ልብኹም የስምረልኩም። ዶላር ዶላር ይግበረልኩም። ኣሜሪካ ብምሉኣ ግዝእዋ፣ እንዳ ኾዳ ብምሉእ ግዝእዋ። ኣብ ነጫርጫር ጋብሪ ጨጓር ምሳኹም ይኹን ገለ ኢለ 100 ዶላር መሲልኒ። በቃ ሕጉስ ኢለ በቃ ተሳሊመ። ደሓር ዕዳጋ ኣለኒ። 18 እንጀራ ዝተለቃሕኹ ኣሎ ኣብቲ ፊት ገዛና። ንዕኡ ከይከፍሎ ተዃሊልካ፣ ተዃሊልካ፣ ተዃሊልካ ትኸይድ በቃ። እዛ ዕዳ ብጣዕሚ እያ፣ በቃ ኣነ ከምዚኣ ርእየ ይፈልጥን እየ። ተዃሊለ ኸይድ፣ ሓንሳብ እታ ሰበይቲ ትረኽበኒ፣ ሓንሳብ እታ ጓልጓላ ትረኽበኒ፣ በቃ ተባበሪ። ኦ፣ ማዕጾ ናይ ረኺበ ኣለኹ ማለት ገለ ኢለ። እታ 10 ዶላር ሲ 100 ዶላር እያ መስላትኒ። እሞ ጻባ ታክሲ ጌርካ ትኸይድ ኢሎምኒ። ኖ፣ ኖ፣ በዚኣ ገይረ ክኸይድ እዮም፣ እንታይ ገለ ኢለ። እንታይ ኢልኩም እዮም? ብታክሲ ገይረ፣ እዋ፣ ታክሲ ግዛእ ትብሉኒ። ገለ ኢለ፣ ኣነ 100 እያ መስላትኒ። ኣር ከይደ፣ ይኸይድ፣ ይኸይድ፣ ናበይ ኢኻ ኢሎምኒ። ኣነ ናይ 22 ገለ ኢለ እዮም። ኣብ ኣንጓሎ ኮይና ከረጋግጽ ማለት እዩ። እዚ ዓይነይ ሳሰይ ወላ ታሪምያ ነይረ ኣነ። ብዙሕ ኣይትርእየኒ፣ ብድምፂ እየ ዝኸይድ። ንዓኹም ከማን ብዙሕ ኣይርእየክን እየ፣ ብድምፂ ግን እየ፣ ተመለ። ሕጂስ፣ እታ ዓይነይ ከም ገለገለ ተሸኒገ፣ ርእይ ተበልክዋስ፣ 10። እዋ፣ እታ ዜሮ ነጢራ ድያ ከይዳ? ገለ። ገለ፣ ደሓር ተላእኹስ። ደሓር ንሓደ፣ ኣባት፣ ኣቤት። ሁለት ዜሮ ንኣንድ ዜሮ ኢለ። አንድ ዜሮ 10 ዶላር ኮነ ኢላኒ። ዋ፣ ኣይ። እሞ ብኻ ተመረቓሲ ኣጉድል ኣቢለሎም ገለ ኢለ። ናይ 10 ዶላር፣ ናይ 100 ዶላር መሪቐዮ፣ ብኻ ኣጉዲለሎም ገለ ኢለ። ሓራ መወዳእታ፣ መዋእል ማንሾ፣ ገንዘብ ክፈቱ ማለት እዩ። ሕጂ ሃብቲ ሚድያ በዓል ፈለጥ ሰምዓና ከለኹ ኣብቲ ኣሜሪካ፣ እንድገለ ይኹ፣ ቦት ናይ ላፍታ ዝመስል ገጂፍ ይዓርኩና እዩ። ሕጂ ርእዩ፣ ድውል ኣቢሉ ኣብ መገዲ ከለኹ፣ ሃሎ ወዲ ሱዳን ይብለኒ። ኣይ መፂእኻ? ካዛንቺስ። ኣበይ? ካዛንቺስ ኣለኹ በቃ። ታክሲ ገይረ። ክንደይ ድዩ ሂቦምኻ? 100 ዶላር። ገጢመ የለ። ክንደይ? 100 ዶላር። እወ። ኣነ ፈሊጠካ ኩሉስ 100 ዶላር ሂቦምኻ? እወ። ይብሎ። መምህር ግርማይ፣ እዚ ቆልዓ ደኣ ሓቁ እንዲ ክሳለመኩም። ክንደይ ሂብኩሞ? 10 ዶላር። ንኩልኩም 10 ዶላር። ኖ፣ ኖ፣ ሕክያ ንእሱ ኣመርቂኑኩም 100 ዶላር ሂብኩሞ። ኣነ 10 ዶላር እኮ። ኣንታ ትጋገ ኣለኻ፣ ኣነ 10 ሂበ። ደዊለካ ካልኣይ ግዜ። እስኪ ረጋግጽ ወዲ ሱዳን። እዋ። ኣታ እንታይ ከብድኻ ሸንዲሕካ ኢሉ ያኒ። እንታይ ይጠቅምካ? ኣነ ዕዳ ኣለኒ። ናይ ዋና ገዛና፣ ናይ እንጀራ ኣለኒ፣ ናይ ገለ ኣሎ። ገለ ኢለ። እሞ 10 100 ኢሉ 100። ኣቦይ ግርማይ ደዊሎም ነይሮም። ሄሎ ወዲ ሱዳን ኢሎምኒ። ኣቤት ኣቦይ ግርማይ። ክንደይ ድያ እታ ዝሃብኩኻ ደኣ? ገለ ኢሎምኒ። እዋ፣ 10 ዶላር። እሞ እዚኣ ጸቢሖ በልዓኒ ቁሩብ ተሪፎም መዋእል። ጎረሮ ከዓ ድባን ይረዓክና ከዓ። እሱ ቆሲሉ እዩ። ኣንታ ሂቦም ኣሎ፣ እስኻ ተሓይሽ ካብኡ። እስኻ ሰበይትኻ ኣድጊ ዝመጸት መሊኣትካ ኣላ። ካልኣይ ጽቡቕ ኣለኻ። እቲ ገዛ ኣበይ ኣላ? ሕጂ እሱ እንታይ ኮንካ? ኖ፣ ኖ፣ ነቲ ዘረባ ኢለ እምበር፣ እሞ ንሕና ንፈልጦ ኮንና፣ ባዕልና ላልንያስ፣ መኺት መቐለ ንበሉ። ገለ ተባሂለ፣ ሓደ ሓደ ክንደይ፣ ከምዚ ኢለ እያ፣ ገለ ኢለዮም፣ እዚ ኣጋጣሚ ኣጋጢሙና ኣብለኪ። ዘረባ ዝሓልክ። ሕራይ ወዲ ሱዳን፣ ክሳብ ሕጂ በቲ ግኑን ዝኾነ ዕላላትካ ኢና ክንዛረብ ጸኒሕና። ምልስ ኢለ ናብ ስራሕካ ክመልሰካ እየ። እንተዘይተጋግየ ልዕሊ 10 ዝኸውን ፊልምታት ሰሪሕካ ኣለኻ። ገለ ካብተን ዝሰራሕካየን ፊልምታት ተጠቒስካልና ጽቡቕ፣ ናይ በዓል መን እየን፣ ከመይ ድዩ ኣጠቓልል ኣቢልካ። እዋ፣ ብክስታይ ክጅምር፣ ብረድኤት ትብል። ረድኤት ትብል ሲ ዳርጋ ረድኤት እያ። ረድኤት ዓይነት እያ። ድሓገዘኒ ሰብ የለን። ካብ መረባ ስቲፋኖስ ኣትሒዝካ። ራጃ፣ በዓል ርግኣት፣ በዓል ኣብራር፣ በዓል ኬነዲ፣ እዚ ኣጋጣሚ ከመስግኖም ማለት እዩ። በዓል ሜሮን፣ ሜሮን ሃይለ። ሶሪ፣ ጎሊፈካ ወዲ ሱዳን። እታ ድርሰት ናትካ እያ ማለት እዩ? ናተይ ኣይኮን፣ ናይ ራጃ እያ። ኦኬ። እዎ፣ ናይ ራጃ እያ። ሜን ኣክተር ከዓ ንሱ እዩ። መረብ ከዓ ሜን ኣክተር ክልቲኦም ማለት እዩ። ሕጂ ንሕና ዘለናያ በዓል ኤርሚለ፣ ኣብራር፣ ኬነዲ፣ ሜሮን፣ መምህር ኣለም ረዘነ፣ ሶሪ፣ ከይርስዖም፣ በቃ፣ ጽባሕ ንግሆ ከዓ ከይሓሚና ጓል መስኪን። ኩሎም ድማ፣ ብዙሓት ኢና፣ በቃ፣ ብሓጺሩ ክነግረኪ፣ ብዙሓት ሰባት ከምታ ገለ፣ በቃ፣ ጽቡቕ ኢና፣ ገለ ክሳይ ገለ ጌርናያ፣ ኣሕሊፍናያ፣ ሓጊዞምኒ፣ ማሕበር ምትሕጋዝ ሓዝሓዝ ማለት እዩ። ሓጊዞምኒ፣ በዓል ኣማኑኤል ኣበድ፣ ካሜራማን፣ ኤዲተር፣ በዓል ስዒድ ዝበሃል፣ በዓል ኣብርሃም፣ ኣብርሃም ዝበሃል ኣብ ኣሎ፣ ብዙሓት እዮም፣ ኩሎም ሓጊዞምኒ በቃ። በዚ ኣጋጣሚ ቅርሺ ከማን ሃብኮም፣ እዚ ገለ ገለ መሳኪን ገለ፣ ደሓን ቁሩብ ኣብዚኣ ጣዕም ኢልና ክሳይ ንገብረሎም እምበር፣ በዚ ሓጊዞምኒ። ሽዑ፣ ካልኣይቲ ከዓ፣ እምነት ትብል ከዓ ነይራ። እምነት ትብል ፊልም ኣላ። ሓንቲ እዛ ኣብ ናይ ኬነዲ ኣላ፣ እንታይ እያ ንብለዋ? ኣይሕዞን እዩ፣ በቃ ብዙሕ እዩ። ልዕሊ 10 ይገሩኒ። ኣርእስቲ ሒዝና፣ ሽመይ ዘይፈለጥኩ ኣነ ከመይ ገይረ ንዓሞ ከላልየ እንደ። ልዕሊ 10 ዝኸውን ፊልም፣ ካልኣይ መቐረት ቃላት ንብዚ። ሰዓል ኣድያም፣ ሰዓል ናይ ኣሌክሳንድር ኣማኑኤል እያ። ደራሲ ኣዛ መቐረት። በቃ ኩሎም በዓል ኣድያም ዘለዎ። ኣብኣ ከዓ ጀሚርና። ሓፈሻዊ ብዙሕ ስራሓት እዩ ዘለካ ማለት እዩ። እወ፣ ሓንቲ ከዓ ዓባት ጎባጥ እያ። ዓባት ጎባጥ ኣላትኒ። ዓባት ጎባጥ ኣሎ። ብዙሕ ይሳይ። ሶሪ። ሓራይ ወዲ ሱዳን። ናትካ ድርሰት እውን ኣለዎ ሰሚዐ። ኣለንን ፈረቓን እምበር። ናይዚኣ፣ ብጣዕሚ ይገርመክ። በቃ ታሪኽ እዩ። ዋላ ታሪኽ በቃ፣ ምሻ ደቂ ሓቀኛ ዛንታ እያ። ሓቀኛ ዛንታ። ሓቀኛ ዛንታ እያ፣ ብጣዕሚ እያ ጽብቕቲ በቃ። ስጋብ ኣማኑኤል፣ እዚ ኣሌክሳንደር ኣማኑኤል ሲ፣ ዋላ እቶም ተዋስእቲ ክትቋረጽ የብላን ተባሂሉ። ተጀሚራ፣ ዳርጋ ቀዳማይ ክፋል ምስ ሰኣልናያ፣ ምስ ተቐረጸት ተቐሚጣ ኣላ። ናታ ሰኣሊኣ ከማን፣ ሲራክ፣ ሲራክ ስዩም፣ እዚ መብራት ሃይለ ኣሎ። እሱ እዩ ክስታይ ገይርዋ፣ ወላ ንሱ ማራ እዩ ዝፈትዋ እታ ክስታይ። በቃ ታሪኽ ዘለዋ። በቃ ስሒቕና፣ ተጻዊትና። ወይ 15 ክፋል እያ። 15 ክፋል። ቤላ እያ ነይራ በቃ። ከምዚኣ፣ ከምዚኣ ተባሂልና። ወላ ወዲ ኤማሲ፣ ወዲ ኤማሲ ብዙሕ ክስታይ ገለ ክስታይ ገይሩ እንድዩ። እሱ እዩ ዳይሬክት ዝገብራ። ብጣዕሚ በቃ ጽቡቕ ኪዳ ነይራ። ኣብ ኣኸር ሰሪቱ ሓዝለይ እምበር ምስ ወዳእናያ መዋሊ ምስታ ሜን ኣክተር ናተይ ተፋቒሩ በዚ ኣጋጣሚ ክነግረካ እየ። ገንዘብ ናይ ካልኣይ ክፋል ኢለ ገለ የለ፣ ነስኣል ኢለ ገለ ጠጠው ኢላ። ሕጂ ኸዓ መዋሊ ተረኺብና ጽቡቕ፣ እንድሕሪ ተረኸባ ኸዓ በቃ ንደቂ ደቅና ክንመሓላለፈላ ኢና በዚ ኣጋጣሚ። ኣጆኻ ወዲ ሱዳን፣ ክትስራሕ ተስፋ ንገብር። እንሻላ። ሰዓትና ዳርጋ ኣብ ምውድእ እዩ። እስከ ወዲ ሱዳን ብፍሉይ ዘጋጠመካ ብጣዕሚ ዝተሓጎስካሉ ብጣዕሚ ዝሓዘንካሉ? ኣነ በኹሪ ማሻለኪ፣ ዝተሓጎስኩሉ ኩሉ ግዜ ሕጉስ እየ ኣነ። 105 ካብ 100 ሕጉስ እየ ኣነ። ብዛዕባ ነገር ሓሲበ ይፈልጥ እየ ኣነ። እቲ ህዝቢ ኤርትራ ሕሰበለይ ንዓይ። ዘለገ ሰብ ላዕንስ ፍስቴን በቃ፣ ምሻለከ ግን ሓንቲ በቃ ማራ ገለ ሌሊት ትስዓኒ ዘሐጎሰትኒ በኹሪ ወደይ ዝወለድኩሉ ግዜ ማለት እዩ። ዝሓዘንኩሉ ኸዓ፣ ዝሓዘንኩሉ ኸዓ፣ ዝሓዘንኩሉ ኸዓ እዚ ቆልዓ ዝሞተላ ቅሳነት ማለት እዩ፣ ኦርጋኒስት ቅሳነት ዝሞተላ። እስቲ ስጋብ ሕጂ ከምታ ገለ ኣለክ ምሽ፣ እንድዒ በቃ ነብሰይ ከም ገለ ገይርኒ ፕሮፋይልና ከማን ኩላና ቀይርና ኣለና መሰለኒ ሓቀይ። ናቱ ከዓ ማራ እያ ሓዚናትኒ በቃ። ከም ናቱ ገይሩ ዝሓዘነኒ የለን። ቅድሚ 10፣ 15 መዓልቲ ተደዋዊልና ነርና። ፍላሽ ምስኡ ነይራትና እያ። ኣርባዕተ ስራሕቲ ከምታ ገለ ሰሪሐለይ፣ ሓንቲ ዝምውላ ክተ ነይራትና እያ። በዓል ቶማስ ኣልኣዛር ዘለዋ፣ በዓል ብስራት፣ በዓል ሰሎሜ፣ ኩሎም በዓል ወዲ ሃለቃ ዘለዋ ሓንቲ ኣዳልየ ነይረ፣ ሓንቲ DVD። እሱ ኣርባዕተ ስራሕ ሰሪሐለይ ነይሩ። እታ ፍላሽ ከዓ ንዑ ገዲፈለይ ናብ ዝመፅእ ኣጋጣሚ። ሕጂስ በቃ ወዲ ሱዳን በቃ ገለ ተባሂልና ተዘራሪብና ነርና ብዛዕባ ናይ ፍላሽ። ኣንተ ዋላ እዞም ገለ ጌርካ ዋላ ፍልይቲ ኣየር ጌርካ ዋላ ናይ ኣየር ክትከፍለላ እሞ ቅሳነት ወደይ ኢለዮ። ሒዝካ ስደደለይ በቃ ከምዚ ደልየ ገለ ገለ ኢለዮ። በቃ እዚ ቆልዓ በቃ ብጣዕሚ በቃ እንድዒ ካብ መልክዕ መልክዕ ድዩ ካብ ጠባይ ጠባይ ምሻለኪ እንድዒ በቃ በዚ ኣጋጣሚ ምሳኽን ከማን ቀዳማይ ኣብዚ እንዳ ላጌቶ ከባቢ እዚ ኣዲማራ ከምዚ ክስታይ ጌርና ነርና መስለኒ። ብጣዕሚ እሳ ከዓ ትሕዝነኒ በቃ ኣብ ህይወተይ በቃ ምሻለኪ። መንግስተ ሰማያት ጥራይ ወርሲ በቃ። ሕራይ ወዲ ሱዳን ቅድሚ ምዕጻውና ካብ ግሪጽ ገለ ሕክያ፣ ናይ ግሪጽ ሕክያስ ገለ በለና። እዎ፣ ነግሪ እንታይ እሞ፣ ምሽ ኣለካ፣ ኣነሲ ኣነ ኣይፈልጣን እየ። ካብ ህዝቢ ድመጸት እያ እዛ ሕቶ። ሕጂ ብዓቢ ከኣ እስኻ ኣብርህ ኣብለና። እዎ፣ ክስታይ፣ ምሽ ኣለኪ፣ ስዉእ ዘርሰናይ ግሪጽሲ፣ ንዕኡ ዘይፈልጥ ሰብ ገለ የለን፣ ከም ዝበልኩ እየ። ወላ እዞም ኮሜድያን ናይ ኤርትራሲ፣ እዋ፣ ተረካቢ ዘለዉ። ንሕና ከማን ኢና ቁሩብ ተለሚድና፣ ዳርጋ ምሂር፣ መምህር ግን ዓይነት በቃ፣ ዘረባ። እሱ ስለ ዘየሉስ ንሕና ይመሃለና ንብሉ። ናይ ቁም ነገር። ሕጂ ሓንቲ መዓልቲ ደሓን ኣነ እንታይ ሓሲበ ኣለኹ፣ ከምዚ መጽሓፍ ገለ ጌርናስ፣ ክስታይ ረኺብና ማለት እዩ። ስእሉ ናቱ ገለ ጌርና፣ ናይ ቀዳማይ ዙርያ ጌርና፣ ናይ ቀይሕ ባሕሪ ቤት ትምህርቲ ገለ ጌርና፣ ገለ ጌርናስ፣ ከምዚ ሓንቲ መጽሓፍ ወይ ሓንቲ ፊልም ገለ ክንዳሉ፣ በዚ ኣጋጣሚ ዝሕግዘና ተረኺብና ማለት እዩ። ከምኡ ሓሳባት ሓሲብና ኣለና። ሓንቲ መዓልቲ እንታይ ኢሉ፣ ከምዚ ዓንተይ ክብለኪ ዝጸናሕኩስ፣ መራሕ ክፍሊ ስራይ ጸዊዑ። ጽዋዕ ኣቢሉ፣ "ስማዕ ንስኻ" ኢሉ፣ "ክንደይ ዙርያ ኢኻ?" ኢሉ። "ኣንዳ ቀዳማይ ዙርያ" ኢሉ። "ቀደም ግን ቆልዑት ኮለና" ኢሉ። "ቆልዑት ኮለና ፈዳይን ይሰርሕ ነይረ" ኢሉ። "ኣ? ቆልዓ ከለኻ ፈዳይን ትሰርሕ ነይርካ?" ኢሉ። "ኦ፣ ሰርሕ ነይረ።" "እስኪ ካብቲ ፈዳይን ስራሕካ ሓደ ሓደ ሕክያ እስኪ ኣለና፣ ሓደ ሓደ ቅያ" ኢሉ። ኣምሓሩ ክሓልፉ ከለዉ፣ እዞም ናይ ደርጊ ማለት እዩ፣ ናይ መንግስቱ ሃይለማርያም ክሓልፉ ከለዉስ ንጸወገሎም ነርና ከምዚ ኢልና ኢሉ። "እዚ መሽናት ክልክል ነው" ድብል ከኣ ነይሩ ኣብ ማዕጾ፣ ኣብ ከምዚ ማዕጾ፣ ከምዚ መንደቕ። "እዚ መሽናት ክልክል ነው" ኣብቲ ናቶም ቤት ጽሕፈት ማለት እዩ። "ክልክል ነው" ድብል ነበረ ከኣ፣ ኣብኡ ኮይና ከኣ ንሸይን ነርና ኢሉ። ኣብዚ ምሻን ክልኩል እዩ ማለት። ኣብዚ ምሻን ክልኩል እዩ ዝነበረ ከኣ፣ ኣብኡ ከኣ ንሸነሉ ነርና ኢሉ። ኣረቂ ሰቲና፣ ስዋ ሰቲና፣ እንዳ ዝማም፣ እንዳ ስዋ ዝበሃል ኣሎ፣ ይፈልጥ ሰብ የለን። እንዳ ዝማም ሰቲና፣ ኣብኡ ንሸነሉ ነርና ኢሉ። ሽጉጥ ተትህቡና ነርኩም፣ ሽጉጥ ጌርና ጣዕጣዕ ምበልና ኢሉ። ሽጉጥ ኣይሃብኩምና። ንጸላኢኻ እንተ ጸዊዕካሉ፣ ጸላኢኻ። ገለ ኢሉ። ጽቡቕ ዕላል እዩ ዘለካ ብስራት። እምበኣር ሕጂ ዝተዋህበና ግዜ ዳርጋ ኣብ ምውድኡ እዩ። ኣብ መወዳእታ ክትብሎ ትደሊ ምስጋና ይኹን ወይ ክትብሎ ከተመሓላልፎ ትደሊ መልእኽቲ? ኣነ በቃ ምሽ ኣለኪ፣ ንምሉእ ህዝቢ ኤርትራ ማለት እዩ፣ ብምሉኡ ሰብ ገለ ጽቡቕ ገይርለይ እዩ፣ ጽቡቕ ይሃቦ። ካልኣይ ነገር ከኣ እዞም ኣብዚ ዘለዉ ገምታ ገለ ንዓይ ከኽብሩ ኢሎም ገምታ ገለ ዝመጹ፣ ቆሓይቶ ኢንተርቴይንመንት ከኣ እዛ ሓዳሽ ከኣ ጠሊባ ከኣ ኣብ ሓድሽ ክስታይ መጸ ከኣ ንዓኣ ከኣ የመስግና። ብፍሉይ ከኣ በዓል ላጌቶ፣ ላጌቶ፣ ላጌቶ ሲ ንዓይ ላጌቶ ዓለም በዓል ሙሉእ ዘይፈልጥ ሰብ ገለ የለን። ካብ በዓል ኣሜሪካ፣ ካብ ጀርመን ንዑ ክርእዮም ዝመጹ። ንዓይ ዘጥፍኣለይ ገንዘብ ኣዋህሊሉ ኣውቶቡስ ይገዝኦ። ሕጂ እሱ ንሰብ ምሽ የመርቅኖ እዩ ብሕክያ፣ ኣነ ከኣ ንዑ እየ ዘመርቅኖ። በቲ ደሓን ዋጋ እዩ እንድዩ፣ ግን ላጌቶ ብጣዕሚ ናይ ተባድላ ዝበልኩኺ ናይ ገዳውንቲ ብምሉእ ገምታ ገለስ ናቱ እዩ እሞ ንላጌቶ ካብ ብጣዕሚ የድንቖም። በዓል ኣሌክሳንደር ኣማኑኤል፣ ዓቃ፣ ብምሉኦም በዓል ሮቤል፣ ኩሎም ገምታ ገለ ኣጆኻ ድብሉ ሰባት ገለ እንታይ መን እሞ ክብሉ ኣነ። ሶሪ ተሓዙለይ፣ ብምሉኦም ጽቡቕ ጌርኩምለይ ኢኹም እሞ ጽቡቕ ይሃብኩም። Thank you, I love you, more than sugar and water በለ። ሟሰ ይበለ። በዚ ኣጋጣሚ ክሰምዑኻ ተስፋ ገብር ወዲ ሱዳን ሓወይ። ንመረብ ከኣ፣ መረበይ ከኣ። መረብ ከኣ እስኪ ሕጂ። መረብ ኣይረብረበትን። እስኪ ሕጂ ሰደልያ። መረብ፣ ዋ፣ መረብ ኣረብሪበያ። ተመላ? ኣብ ኣስመራ ረብሪበያስ ሓጊዛትና ቢሉስ፣ ሕጂ ከኣ ይረብርባ ኣሎ። ገባሪ ጽቡቕ እያ። ንሳ ከኣ፣ ንኹሎም በቃ። ካልኣይ ከኣ ክርስዕ ይደሊ። ሙዚት ኣማኑኤል። ሙዚት ኣማኑኤል ኣብ ኖርወይ ደላ። ማራ ቃምቻ ደቂ እሳ ከኣ ሕጂ ከማን ኣጋጣሚ፣ በዛ ኣጋጣሚ እዚኣ ሰይድና ኣላ እሞ፣ ኩላና ብሓንሳብ ኮይና ሻሂ ክንሰቲ። ንዓኻ ኣመስግንለይ፣ ኣማኑኤል። ሓራይ ወዲ ሱዳን፣ ሓፈሻዊ ነዞም እዊ፣ ሓንቲ ኸኣ። ሶሪ፣ ሶሪ። ሓንቲ ኸኣ ወጋሕታ ብርሃነ፣ ስነ ጥበባዊ ወጋሕታ ብርሃነ፣ ካብ ዓዲ እንግሊዝ ሕጂ ክመጽእ እዩ። እሱ ከማን፣ ነዚ ጉዳይ፣ ነዚ ዝኾነ ነገር ንክዳንካ ድዩ፣ ንገሌኻ ተባሂሉ፣ ትፈልጦ ትኾኑ። ወጋሕታ ብርሃነ፣ ዓርኪ ሞሞና፣ ዝዓርክና ማለት፣ ሞሞና ደራፋይ። ወጋሕታ ብርሃነ፣ ንዱላ ዝመስል ተጋግዮም ከማን ዱላ ብሎ፣ ነቲ ኸኣ ወጋሕታ ብሎ። እሱ ኸኣ መጽእ ኣሎ፣ እሱ ኸኣ ገባሪ ጽቡቕ እዩ። ቴንክ ዩ፣ የቐንየለይ ከኣ በለ። ንምሙሉ በቃ፣ ምሙሉ ህዝቢ ኤርትራ በቃ። ንወላዲተይ ሓሊት ወልደገብርኤል፣ ንኣብ ሽወደን ዝቕመጥ ኣምለሰት ገብረየሱስ፣ ንኣብ ኖርወይ ዝቕመጥ ብስራት ገብረየሱስ፣ ከምኡውን ኣብ ጎነይ ኮይኖም ዘተባብዑኒ በዓል ተስፋይ መንገሻ፣ ቢንያም ተስፋይ፣ ላጌቶ ፐብ፣ ከምኡውን ኣብ ጎነይ ኮይኖም ብምሉኦም ኣርቲስት፣ ከምኡውን ብምሉእ ህዝቢ ኤርትራ ከመስግኖ እደሊ። በዚ ኣጋጣሚ ሰሚዖምኻ ክኾኑ ተስፋ ገብር። ዕድመና ኣኽቢርካ ናብዚ መጺኻ ዘለካ ዕላላትካ ተጊኻ ምዕላልካ ብሽመይን ብሽም ቆሓይቶ ኢንተርተይመንትን ከመስግነካ ይፈቱ ወዲ ሱዳን። ኣብ ዝመጽእ መደባት ብኻልእ ክሳዕ ንራኸብ የቐንየለይ። የቐንየልና፣ ክብረት ይሃበልና። ንዓኺ ከኣ ብጣዕሚ 105 ካብ 100 ንዓኺ ከኣ ቴንክ ዩ። የቐንየልና። እንታይ በዲላ፣ እወ እንታይ በዲላ፣ እንታይ በዲላ፣ እወ እንታይ በዲላ፣ ኣብ ፍቕሪ ኣሚና ፍቕሪ ዝጽላላ፣ ካብ ሕቑፊ ኣደ ፍቕሪ ዝፈሊ ዓማጺ፣ ከም ህቦብላ ንፋስ ዝሸብብ ዝፋጺ፣ ድሌታ ድሌተይ እንከሎ ወሳኒ፣ ኣብ መንጎና ኣትዩ ኮይኑ በሰር ዓይኒ፣ መልክዓ በደላ ሕሉፍ ጽባቐኣ፣ ምሩኻ ክነሱ ኮይኑ ገዛኢኣ፣ ባህጉ ክትርመስ እዩ ክትረግፍ ፍሬኣ ዋይ፣ ግን እንታይ በዲላ እንታይ እንታይ፣ እንታይ በዲላ እንታይ እንታይ፣ እንታይ በዲላ እንታይ እንታይ፣ እንታይ በዲላ። ግቢት መረርካ ዋይ ለዋህ ካብ ቀደማ፣ ፍጹም በደል ኣልቦያ ናይ ሰማያት ግርማ፣ ኣብነት ቃል ኪዳን ክነሳ እታ ናይ ሰላም ኣርማ፣ ብወንጭፍ ትህደን ዋይ ይከዓዋ ደማ፣ ኣነ ግዳ ካብ ሰብ ሰብ ዝወለደኒ፣ ካብ ኣዳም ዝጽንሐ ሓጥያት ዘሎኒ፣ ኣብ ጸድፊ ዝጋልብ እየ ሕማቕ ፈረሰኛ፣ ኣብ ጽቱዕ ዝንድር እየ ዘይሰምዖ ንዳኛ፣ ፍሽኽታ እዩ ኸይብል ንልበይ ዝወረሰ፣ ጸጉሪ ርእሳ ንንደሞ ኣብ ቅድመይ ተነስነሰ፣ ጸጉሪ ርእሳ እዩ ከይብል ንፍቕሪ ዘውደቐኒ፣ ዓይና ቐባሕ ክብል እንደሞ ሓቦጭቦጭ ይብለኒ፣ ከይብላ ኣፍንጫኣ ዋይ ጽሩብ ከናፍራ፣ መልሓሳ ዓዘኒ ዋይ ከም ማይ ህይወት ዛራ፣ ኣብ ርቱዕ ዕላማ ዋይ ክጭምት ዝህቅን፣ ኲናት ይሃስ እምበር ዘበትን ነጥቢ ኣይረክብን፣ ሻምብቆ ክሳዳ ዋይ ባህገይ ዘንበሃቆ፣ ከምታ ናይ ኑህ ርግቢት ዋይ ግርማ ተወረቐ፣ ኣዝየ ኣድኒቐዮ ፍቕረይ ናትኪ ባቋቁላ፣ ከም ሸሸግ ናይ መስቀል ዋይ ተሰርሐ ብሜላ፣ ኣብነት ትሕትናያ ግትኡ ከናፍራ፣ ከም ፍርያት ቀራጺ ዋይ ጽሩባት የእጋራ፣ ኣብ ርቱዕ ዕላማ ዋይ ክጭምት ዝህቅን፣ ኲናት ይሃስ እምበር ዘበትን ነጥቢ ኣይረክብን፣ ግን እንታይ በዲላ እንታይ እንታይ፣ እንታይ በዲላ እንታይ እንታይ፣ እንታይ በዲላ እንታይ እንታይ፣ እንታይ በዲላ እንታይ እንታይ፣ እንታይ በዲላ። ህይወተይ፣ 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 ብምፍልላይና ሓዘን ተሰምዓ፣ ጽልሉ መሲላ ኣዝያ ነቢዓ፣ መልክዕኪ ለዊጥኪ ብዙሕ የሕዚንክኒ፣ እዋይ ህይወት ሓፍተይ ከብደይ በሊዕክኒ። ብወረ ሰሚዐ ፍጹም ኣይጥዓማን፣ ትሓድሽ ኣዳራሽ ኣይተሰማምዓን፣ ምዉቕ ናብራ ገዛ ፍቕሪ ዘይሰረቶ፣ ንምፍልላይናስ መን እዩ ዝሕተቶ? መሰረት ሰሪቱ ዘይቀጸለ ፍቕሪ፣ ብተንኮል ሰባት ድዩ ወይስ ብፈጣሪ? ኣሎ ዶ ከም ናተይ ናብራ ዘናደዶ፣ ከም መሓዩር ኮይኑ ፍቕሪ ዝቐየዶ? ቁም ነገር ወዲ ሰብ ምስ ተፈልየ ይፍለጥ፣ ፈቲኺ ጸሊእኪ ሓቂ ነይትዕበጥ። ሕጂ ዘክርዮ ምስ ተፈላለና፣ ብዙሕ ነዲቐዮ ፈሪሱ ፍቕርና። ህይወተይ፣ ህይወተይ፣ ህይወት፣ ህይወተይ፣ ህይወተይ፣ ቀኔልና፣ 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 ስምኹም ትኽበር። ብጣዕሚ ስሑል ዝኾነ ድምፂ እዩ ዘለካ። እወ፣ ክብረት ሃብክን ኢና ደጋጊምና። እወ፣ ምትብባዓት እንካ ይፈላለየና። ኣበይ ደኣ ተኪልካና ደኣ ደንጊኻና? እዚ ዝኣክል ድምፂ ኣይ፣ ሒዝካስ? ኣይ፣ ንሕናስ ንሰርሕ ኣለና ኢና ድብል። እወ፣ ኣጋጣሚ ግን፣ እወ፣ ከምኡ ናይ ግዜ ምስሕሓት ድዩ፣ ናይ ዕድል ምስሕሓት ድዩ፣ ወይ ናትና ምዝሓል ድዩ፣ ትሪፍና ጸኒሑ። ሕጂ ግን ዳሕን ዳግማይ ትንሳኤ ጌርና ተበጊስና ኣለና። ኣብቲ ዳግማይ ትንሳኤ ኸኣ ክትደፍኡና፣ ትሕግዙና፣ ኣጆኻ ክትብሉና ኸኣ ምሕጸነኩም ማለት እዩ። ቀኒልና ንኹሎም ሰማዕትና፣ ዋላ ኣብዚ ገዛ ዘለኹም ማለት እዩ። ቀኒልና። ሕራይ፣ ንሕና እውን ሓድሽ መደብካ ወይ ሓድሽ ደርፍታትካ ክንጽበ ኢና። ብጣዕሚ ኢና ነመስግን። ሕራይ ክቡራት ተዓዘብትና፣ ንወዲ ክልተ ብኻልእ መደብ ክሳብ እንራኸብ ብድምቕ ዝበለ ጭብጨባ ኣውጹለይ። ናብ ቀጻሊ ፕሮግራም ንሓልፍ። እሺ፣ ቀኒልና፣ ቀኒልና፣ ዓጽምኹም ትኽበር። እምበኣር ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ኣብ ቆሓይቶ ኢንተርቴይንመንት ዝዳሎ ወደብ ሾው እዩ። ነዚ ፕሮግራም ክንገብር ዝተሓባበሩና ሳምፕራይዝ ላውንጅ እዩ። በዚ ኣጋጣሚ ብሽምናን ብሽም ቆሓይቶ ኢንተርቴይንመንት ከየመስገንኩም ክሓልፍ ኣይደልን እየ። ምስ ወደብ ብርሃን ኮይና ኢና። እምበኣርከስ ክቡራት ተዓዘብትና፣ ላይክ፣ ኮመንት፣ ሸር፣ ሳብስክራይብ ኣይትረስዑ።